ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ኣነ ሓውኩም ሰላሓዲን እየ። ሎሚ ድማ ንመዓልቲ ዝኸውን ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ንምንም ነገርን ንማንምን ኣይትፍራሕ ዝብል እዩ። ንምንም ነገርን ንማንምን ኣይትፍርሑ። ኢየሱስ ጎይታ እዩ። ስለዚ ንምንም ነገርን ንማንምን ኣይትፍርሑ እንታይ ማለት እዩ? ነገር ኢለየ ዘለኹ ኣብ ህይወት ዝተፈላለዩ ዓይነት ነገራት ክድህሉና፣ ከፍርሑና፣ ከሰንብዱና፣ ተስፋ ከቑርጹና፣ ኣምላኽ የለን ከብሉና ዝመጹ ኣለዉ። ኣይትፍርሕዎም። ከምኡ እውን ዝለዓሉና ሰባት፣ ግለሰባት፣ ዝተፈላለዩ ነገራት ጸላኢ ብሰብ ገይሩ ክለዓለና እውን ይኽእል እዩ። ንዕኦም እውን ኣይትፍርሕዎም። ኢየሱስ ንዘለኣለም ጎይታ እዩ። እግዚኣብሔር ኣምላኽ ንማንም ከይፈራሕና ኣብ ምድሪ ክንነብር ፍቓዱ እዩ። መጽሓፍ ከምዚ ይብል፣ መዝሙር ዳዊት 27 ጥቕሲ 1፣ "እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ?" ኣሜዚንግ ቃል። ዳዊት ካብ ማንም ከም ዘይፈርሕ ዝገበሮ እግዚኣብሔር ብርሃኑ ምዃኑ ስለ ዝበርሀሉ እዩ። ሉክ፣ "እግዚኣብሔር ብርሃነይ እሞ ካብ መን ደኣ እየ ዝፈርሕ?" ኢሉ። "እግዚኣብሔር ብርሃነይን ምድሓነይን እሞ ካብ መን ደኣ እየ ዝፈርሕ?" ኢሉ። ነገር ክሳብ ዝጸልመተ ክጽልምት ይኽእል እዩ። ጉዳይ ክሳብ ዝተበላሸወ ክበላሾ ይኽእል እዩ። ጸልማት ኣብ ነገራትና ክሳብ ዝደለዮ ስፍራ ክሕዝ ይኽእል እዩ። ነገር ግን ናይ ጸልማት መጨረሻ ሓይሉ ናይ ብርሃን መጨረሻ ድኻሙ እዩ። ዋይ ተተባሃለ ጉልበት ብርሃን ብጉልበት ጸልማት ክተሓዝ ኣይክእልን እዩ። ስለዚ ነገራት ክሳዕ ዝጸልመቱ እንተጸልመቱ ኣይንፈርሕን ኢና። ንምንታይ? ኣብቶም ነገራት እግዚኣብሔር ኣብ ህይወትና ብርሃንና እዩ። ናይ ህይወትና ብርሃን እግዚኣብሔር ካብ ኮነ ንብርሃንነቱ ክሽፍን ዝኽእል ሓይሊ ጸልማት የለን። ስለዚ ዳዊት "እግዚኣብሔር እዩ ብርሃነይ" እዩ ዝብል ዘሎ። ኣይገርመኩምን? "እግዚኣብሔር እዩ ብርሃነይ፣ እግዚኣብሔር እዩ ምድሓነይ፣ ካብ መን ከ እየ ደኣ ዝፈርሕ?" ኢሉ። ዋው! እግዚኣብሔር ብርሃኑ ምዃኑ ዝተገለጸሉ ሰብ፣ እግዚኣብሔር ናይ ህይወቱ ብርሃን ምዃኑ ዝኣተዎ ሰብ ብዝሪኦ ጸልማት፣ ብዝሪኦ ነውጺ፣ ብዝሪኦ ማዕበል ኣይደሃልን እዩ። ዋይ ተተባሃለ ክሳዕ ዝጸልመተ እኳ እንተጸልመተ እቲ ብኡ ዘሎ ናይ እግዚኣብሔር ብርሃን ነገር ናይ ምቕያር ዓቕሚ ከም ዘለዎ ይኣምን እዩ። ብርሃን ኩሉ ግዜ ጉልበተኛ እዩ። ብርሃን ኩሉ ግዜ ሰዓሪ እዩ። ህይወትና ድማ ብርሃና እግዚኣብሔር እዩ። እንታይ እዩ ከባቢኹም ዘንጸላሉ ዘሎ? እንታይ እዩ ከባቢና ዘንጸላሉ ዘሎ? እንታይ እዩ ነገራትና ዘንጸላሉ ዘሎ? እንታይ እዩ ደሓን ዘይኮነ ነገራት ንሪኦ ዘለና? እንታይ እዩ ካብ ኣምላኽ ዘይኮነ ነገር ብዝተፈላለየ መንገዲ ዝኽተለና ዘሎ? ግዲ የብልኩምን። ዝተኸተለ ይከተል፣ ዝኸበበ ይኽበብ፣ ዝመጸ ይምጻእ፣ እግዚኣብሔር ግን ብርሃንኩም እዩ። እግዚኣብሔር ግን ብርሃንኩም እዩ። ንናይ መጨረሻ ሓይሊ ጸልማት ብሓንቲ ምግላጽ ክብትን ዝኽእል ናይ እግዚኣብሔር ብርሃን ኣባና ኣሎ። ስለዚ ክሳዕ ክንደይ ጸልማት ይጋላበጥ ኣሎ ዘይኮነ ጉዳይና፣ መን እዩ ኣባና ዘሎ ብርሃንና እዩ ገዳሲ። ሎሚ እግዚኣብሔር ብርሃነ እዩ ዝብል ሰብ ኣብ ዙሪኡ ዘሎ ጸልማት ብፍጥነት ክቕንጠጥ ክጅምር እዩ። ኣብ ዙሪኡ ዘሎ ጸልማት ብፍጥነት ስርሑ ከቋርጽ ክጅምር እዩ። ምኽንያቱ መጽሓፍ ክዛረብ ከሎ ብርሃን ኣብ ጸልማት የብርህ፣ ጸልማት ግና ክሕዞ ኣይከኣለን እዩ ዝብል። ወንጌል ዮሃንስ ምዕራፍ 1 ጥቕሲ 5። ክሕዞ ኣይከኣለን፣ ክቆጻጸሮ ኣይከኣለን፣ ኣብ ልዕሊኡ ክገዝእ ኣይከኣለን ማለት እዩ። ስለዚ ጸልማት ብርሃን ምስ ረኸበ ስፍርኡ ይሓድግ እዩ። እንተ ደኣ ጸልማት ንብርሃን ክቆጻጸርን ክሕዝን ሓይሊ ዘይብሉ ኮይኑ፣ ኣከባቢኹም ትርእይዎ ዘለኹም ኩነታት፣ ኣከባቢና ንሪኦ ዘለና ዘየድሊ ነገራት ንግዜኡ እዩ ማለት እዩ። ንምንታይ ተተባሃለ፣ እዚ ከባቢና ዘሎ ጸልማት ክቆጻጸሮ ዘይክእል ብርሃን ኣምላኽ ኣባና ስለ ዘሎ፣ እቲ ብርሃን ርእሱ ምስ ገለጸ፣ እቲ ጸልማት ህላውነቱ ከጥፍእ ግዴታ እዩ። ስለዚ ሎሚ ንነገራት ምጽልማቶም ኣይትሰንብዱሎም፣ ንነገራት ምልዋጦም ኣይትገረሙሎም። ናይ ጸላኢ ኣሰራርሓ ኣብ ዝተፈላለየ ኩነታትን ነገራትን ብምርኣይኩም ኣይትደሃሉ። ንዕኡ ብቕጽበት ዓይኒ ከጥፍእ ዝኽእል እግዚኣብሔር ብርሃንኩም ምዃኑ ግን ደጋጊምኩም ሕሰቡ። እግዚኣብሔር ብርሃንና ምዃኑ ደጋጊምና ንሕሰብ። ኣብ ስራሕና ድዩ፣ ኣብ ቢዝነስና ድዩ፣ ኣብ ሓዳርና ድዩ፣ ኣብ ደቅና ድዩ፣ ኣብ ዝተፈላለየ ነገር እንተ ደኣ ናይ ጸልማት ምንቅስቓስ ንርኢ ኣለና ኮይንና፣ ግዲ የብልኩምን። ነቲ ምንቅስቓስ ጸልማት መወዳእታ ዝገብር ናይ እግዚኣብሔር ብርሃን ኣባና ከም ዘሎ ሕሰቡ፣ ኣባኹም ከም ዘሎ ሕሰቡ። ብርሃን ኣምላኽ ምሳኹም ምህላው፣ እግዚኣብሔር ናይ ህይወትኩም ብርሃን ምዃኑ፣ እዚ ነገር እዚ ክትእውጅዎን ክትሓስብዎን ምጀመርኩም፣ እቲ ጸልማት ተቋጻጺርዎ ዝነበረ ናትኩም ዘበለ ነገር ስፍርኡ ካብኡ ክለቅቕ ክጅምር እዩ። ንምንታይ ተተባሃለ? ትኽክለኛ ርድኢት ስለ ዝሓዝኩም፣ ርድኢትኩም ድማ ኣምላኽኩም ብርሃን ምዃኑ ንኹነታትኩም ከርእዮ ክጅምር እዩ። ስለዚ ሓወይ፣ ሓፍተይ፣ ኣቦይ፣ ኣደይ፣ ሓደ ነገር ክነግረኩም። ኣብ ምንታይ ሃዋህው ኣለኹም? ኣብ ምንታይ ኩነታት ኣለኹም? እንታይ ደንጸላሉ ዘሎ ከባቢኹም? ብዘየገድስ መልእኽቲ ግን ኣለኒ። ኣብ ማእከልቲ ዘለኹም ኣምላኽኩም ብርሃንኩም እዩ። ኣምላኽኩም ብርሃንኩም እዩ። ስለዚ ንምንም ነገር ከይትፈርሑ፣ ንምንም ነገር ከይትደሃሉ፣ ንምንም ነገር ከይትስንብዱ፣ ጉዳይ ክሳዕ ዝኸደ ይኺድ፣ ኣብ መጨረሻ ዓወት ናትኩም ምዃኑ ርግጸኛታት ኩኑ። ኢየሱስ ጎይታ እዩ። ካብኡ ድማ ቀጺሉ ንማንም ሰብ ከይትፈርሑ፣ ብማንም ሰብ ውሽጥኹም ብፍርሒ ከይተሓዝ፣ ብማንም ሰብ ልብኹም ብፍርሒ ከይተሓዝ። ገለገለ ሰባት ጸላኢ ብህይወቶም ገይሩ ብዘይብኦም ምንም ከም ዘይንኸውን ከርእዩና ዝደልዩ ሰባት ክህልው ይኽእሉ እዮም። ኖ፣ ኖ፣ ኖ። ዝመጸ መጺ ዝኸደ ኸይዱ እግዚኣብሔር ምሳኹም እዩ። ዝመጸ መጺ ዝኸደ ኸይዱ እግዚኣብሔር ሓይልኹም እዩ፣ ከለላኹም እዩ፣ ብርሃንኩም እዩ። ስለዚ ካብ ማንም ሰብ ከይፈራሕኩም ክትነብሩ ናይ እግዚኣብሔር ፈቓድ እዩ። ብፍርሒ ገይሮም ክቆጻጸሩኹም ዝደልዩ ሰባት ኣይትፍርሕዎም፣ ኣይትፍርሕዎም። ምኽንያቱ ንዕኦም ኣሚኑ እግዚኣብሔር ኣየጀመረኩምን፣ ንርእሱ ኣሚኑ እግዚኣብሔር ኣጀሚሩኩም። ገለገለ ሰባት፣ ዝተወሰኑ ሰባት ኣብ ከባቢኦም ዘለዉ ካብኦም እንተ ደኣ ርሒቖም ሰብ ዘይኮኑ ዝመስሎም ኣሎ። ሮንግ። እግዚኣብሔር ምሳኻ ስለ ዘሎ ክትኮኖ ዝግበአካ ክትኮኖ ኢኻ፣ ክትከዶ ዘለካ ክትከዶ ኢኻ። ስለዚ ብፍርሒ ብዘይብኦም ምንም ከም ዘይትኸውን ከርኢኻ ዝደሊ ሰባት ኣይትፍርሕዮም፣ ኣይትፍርሓዮም። ኣምላኽ ኣለካ፣ ኣምላኽ ኣለኪ። ከምኡ ኢሉ ኣሎ መጽሓፍ ቅዱስ፣ መዝሙር ዳዊት 118። ሃሌሉያ። መዝሙር ዳዊት 118 ጥቕሲ 6 ከም ዝብል ቃል ኣሎ። "እግዚኣብሔር ምሳይ እዩ፣ ኣይፈርህን፣ ሰብከ እንታይ ከይገብረኒ? ሰብከ እንታይ ከይገብረኒ? እግዚኣብሔር ምሳይ እዩ፣ ኣይፈርሕን፣ ሰብከ እንታይ ከይገብረኒ?" ሓወይ ሓፍተይ፣ ሰብ ምንም ኣይገብረኩምን እዩ። ሰብ ምንም ኣይገብረክን እዩ። ካብቲ ዝጀመርክዮ ጉዕዞ፣ ካብቲ ዝጀመርካዮ ጉዕዞ ማንም ተሲኡ፣ ማንም ተገልቢጡ ደው ኣየብለካን እዩ። ኣምላኽ ደኣ ምሳኻ ምዃኑ ሕሰብ እምበር፣ ሰብ ካብ ዘለኻዮ ጎደና ከየቋርጸካ ኣይትፍራሕ፣ ኣይትሰንብዲ፣ ኣይትሕሰቢ። እግዚኣብሔር ምሳኺ ካብ ኮነ፣ ማንም ሰብ ምንም ክገብረኪ ይክእልን እዩ። ንኣምላኽ ደኣ ብትኽክል ፍርሕዮ እምበር፣ ንማንም ሰብ ግን ብፍርሒ ውሽጥኺ ኣይገዛእ፣ ውሽጥኻ ኣይገዛእ። እቲ ዘጀመረ እግዚኣብሔር እዩ፣ እቲ ዘፈጽም እግዚኣብሔር እዩ። ሻሎም።